عند الحق عند الحق عند الحق بوان زعزع تقرب مدد وقعي قدسان تمكرو قداموت دلدل ولولو أبوتات حرش ولدون إنكاونتر ويكاتاترو دماسكو مسكرنة هيوتن أقل بيت كريستيان بدهوتات مفتحيون كال إذا تقرب مدبكم مدب عند الحق بحقية سلام نعخاتكم يكون حجي أبكتما مانشستر زعبا هاجرنا إيرتران غربيتنا إثيوبيان أملاخ زبلنا مدختي إنما حلال فلو أبكندير حقي مدبنايو نفقر حزبي إيرتران مرحتان كمون نفقر حزبي إثيوبيان مرحتومن صنغان سلامن يبزحلكم قال እግዚአብሔር ልክ ከምቲ ኣብ ዘመን ነሚ ኤርምያስ ዝነበረ መጠንቀቅታን ተስፋን ሒዙ ዝመጽእ ልብ እግዚአብሔር ንህዝብታት ንምጥፋእ ንምፍራስ ንምዕናው ዘይኮነስ ንምፍዋስ ንምሕዳስ ንምቕናዕ እቲ ኣምላኽ ዝመደቦ ሰናይ ነገር መጻኢና እውን ናብኡ ንምእታው እዩ እሞ እዚ መልእኽቲ እዚ ልቢ ጌርና ክንሰምዖ ኣምላኽ ይደግፈና ኣብ ትንቢት ዮኤል ይቕሬታ ኣብ ትንቢት ኢሳያስ ምዕራፍ 1 ፍቕዲ 19:20 ክልተ ኩነታዊ ነገራት እዩ ዘቕርብ መልእኽቲ ኣምላኽ ክመጽእ ከሎ ንኽኹንነካ ንኽፈራርሓካ ንኽሰንብደካ ንኽስጋኣካ ዘይኮነስ እግዚአብሔር ኩሉ ግዜ መጠንቀቕታ ዋላ እንተሃበ ተስፋ ይህብ ምስኡ ሰባት ንኽንስሑ ይጽውዕ ስለ ካልኦት ንኽተላምድ የላዓለካ ኣምላኽ ብኸመይ ክሕግዘካ ከም ዝኽእል ክከላኸለልካ ወይ ክመልሰካ ከም ዝደሊ ዝገልጽ ተስፋ ኣምላኽ እንተደኣ በንጻሩ ኮይኑ ግና ተስፋ ኣምላኽ ዘይኮነስ ንልቢ ኣምላኽ ዘየንጸባርቕ ነገር እዩ ዝኸውን እምበር ሎሚ ስለ ኤርትራን ኢትዮጵያን ዘሎ ኩነታት ኩልና ንሪኦ ኣለና ከም መንፈሳውያን ሰባት ድማ ኩሉ ግዜ ብሂወተይ እውን ብፍላይ ዘን መልእኽቲ እዚ ቃል እዚ ጎይታ ካብ ዝህበኒ ኣብ ድኾነ መዳይ ህይወት ዘን ሕጂ ሰለስተ ዝብለኩም ነጥብታት ኩሉ ግዜ ክሓተን ብተኻለኒ ክዝክረን ብዙሓት ምሳና ብቀረባ ዘገልግሉ ኣገልገልቲ እውን ንደግመን ቃላት እየን ኣበይ ኣለና ናበይ ንኸይድ ኣለና ጎይታ ኸ እንታይ ይብል ኣሎ بقول له هوتنا ببيت كريستيان بهاجر درجة أو حليفها مسكرة بتنا أبي علنا نبين قيد علنا ويتاخي انتهي بالله ماركس زناي سياس زنبكوا زق تقصكوا خفلي هراين تبالكم تتعززكم طعم تامدر اختوالعيكم انبي انت بالكم جن ቃል አምላኽ ቃል እግዚአብሔር አፍ እግዚአብሔር ተዛሪቢ እሞ ብሰይፍ ክትወሓጢኹም ኢሉ ስለዚህ እግዚአብሔር መውፅእ ኣለዎ እዘን ክልተ ሃገራት በአማርኛ እንሰምዑ ስምዑ
እነዚህ ሁለት ሀገሮች በመስቀላዊ የሆነ መንገድ ላይ ነው ያሉ። ይህ ማለት መጪውን የሚወስን ለሁለቱም መልካም የሆነ ነገር መምረጥ በጣም ወሳኝ የሆነ መንገድ ላይ ነው ያለ። ዝመገድ እዚ መጻኢ ናይዘን ክልተ ሃገራት ዝቐርጽ አገደስቲ ምርጫታት እንገብረሉ ውሳኔና ነጸብቀሉ ካብ ኩናት ካብ በሓይለይ ባዕለይ ካብ ንብሎ ነገራት ወፂና ከምቲ አምላኽ ዝሃበና ኮይንና ክንመላለስ ስለዚ ኣብ መስቀላዊ ዝኾነ መገዲ ኢና ዘለና ማለት እዩ። እዚ መስቀላዊ መንገዲ ከዓ መጠንቀቕታን ተስፋን ሒዙ ዝመጽእ ህዝቢ ኤርትራን ኢትዮጵያን ቀጻሊ ውሳኔታት ወሳኒ ኣብ ዝኾነሉ ህሞት ኢና ዘለና። መጻኢና ድማ ከከምቲ ዝተገብረ ምርጫታት ወይ ናይ ክልቲአን በረኸት ወይ ከዓ ውድቀት ዝመጽእ ዝመስል ለዛ ዕለታዊ ውፅኢት ከይከውን ንፍራሕ ህፁፅን ጥበብ ኣምላኽ ዘለዎ ብሰላም ውሳኔታትና ክነሕልፍ ብፍላይ ከዓ ነቶም ኣብ ፀፍሒ ሓላፍነት ዘለኹም መንፈሳውያን ከምኡውን ሃገር ትመርሑ ዘለኹም መራሕቲ ሃገር እዚ ቃል እዚ ንዓኹም እውን ተስፋን መጠንቀቕታን እዩ። ሓድሽ ጅማሬ ምሕዳስን ምዕባልን ክኾነልና ኣምላኽ ይደግፈና እምበር ኣምላኽ ተስፋ ይህብ ኣሎ፣ መብፅዓ ይህብ ኣሎ፣ ፕሮሚስ ይህብ ኣሎ፣ ምስኡ ድማ መጠንቀቕታ እዩ። ቃል ኣምላኽ ድማ ኣፍ እግዚኣብሔርካ ዝበሎ ከም ዝገብር ኣብዚ ቃል ነጊርና ኣሎ። ባር ግዜ ንዘይምውሳድ እግዚኣብሔር ዝበለኒ 5 መልእኽትታት ሓደ ብሓደ ክሕልፍ ክፍትን እየ ብዙሕ ዝርዝር ኣይከኣቱን እየ እግዚኣብሔር ባዕሉ ክገልፀልኩም ከብርሃልኩም እውን ጸሎተ እዩ። ቀዳማይ ይቕሬታ እዚ ካብ ጎይታ ዝመፀ ቃል ብስም ልዑል እግዚኣብሔር ኣምላኽ ከቕርቦ ከለኹ እዚ ቃል እዚ ዳግማይ ናብ መራሕቲ ክልቲአን ሃገራት መራሕቲ እምነት ከምኡውን ህዝቢ ኤርትራን ህዝቢ ኢትዮጵያን ንኩሉ መልእኽቲ ኣምላኽ እዩ። ካብ ትዕቢት ኣቋሪፅና ኣፅዋር ጥፍኣት ኣጥፊና ወይ ኣርሒቕና ንሓሶትን ንፅልን ነዳዲ ዝገብር ፕሮፓጋንዳ ናይ ውግእ ደው ኣቢልና ደም ኣሕዋትናን ኣሓትናን ደቅናን ኣብዚ ቀረባ እዋን እኳ ዝፈሰሰ ገና ዝጭድር ዘሎ ደም ደጊም ይኣክር ክንብል ብሓቂ እግዚኣብሔር ዝደልዮ ናይ ሰላም ኣፍ ደገ ናይ ሰላም ኣዋጅ ክንእውጅ እግዚኣብሔር ሎሚ እዚ ዕድል እዚ ሂብና ኣሎ። ካብዚ መገዲ እዚ እንተዘይተመሊስና ግና መራሕትና ይኹኑ ሰዓብቶም ንዘላለም ኣይነብሩን እዮም። ስልጣን ምቕያር ጥራሕ ኣይኮነን ኣዋዳድቃ ድማ ክፅበቐልካ ከሎ ፅቡቅ እዩ። ካብዚ ወፃኢ እንተዳ ኸይልና ግና ኣዋዳድቃ እውን ዘይፅቡቅ ኣዋዳድቃ እዩ ዝኸውን። ካብዚ መገዲ እዞም መራሕትና እንተዳ ዘይተመሊሶም ክልቲኦም ሰዓብቶምን ሓደ ብድሕሪት ሓደ ዓብ ዝኾነ ኣዋዳድቃ እዩ ዝኸውን። እምበርከስ ብዘይምድንጓይ እዚ ዕድል ሂብኩም ዘሎ ኣምላኽ እዚ ኣምላኽ ሂብልና ዘሎ ዕድል ክትጥቀሙሉ
ጊዜው ሕጂ እዩ ዘክሩ ምትንሳን ምውዳቕን ኣሎ እዚ ጥራሕ ይኩን ኣይኮነን ዓብ ምውዳቕ እውን ኣሎ ንዓሌትካ ንወገንካ ንስድራኻ ዝትንክፍ ምውዳቕ እውን ኣሎ ለዚ እዚ ካብ ጎይታ ዝመፀ ቃል ልቢ ጌርና በዘን ሰለስተ ነገር ንግበር ኣበይ ኣለና ናበይ ንኸይድ ኣለና እግዚአብሔር ከእንታይ ይብል ኣሎ ናብቲ ሓሙሽተ ዝበልክዎ ናብቲ ቀዳማይ ጎይታ ዘረኣየኒ ነጥቢ ንዑ ከመርስቲ ሕልፍ ክብሎ እየ ኣብ 2020 ሕዳር 12 ገናቲ ውግእ ኣብ ደቡና ኣብ ትግራይ ከባቢ ዝነበረሉ ጎይታ ሓደ ነገር ከም ዝበለኒ ይዝክር ውግእ ክጅምር ከሎ ዓሬት ዘፀንት መንፈስ ተወገ ዝብል ድምፂ የሰማ በዛ አርእስቲ እዚ ክንፅሊ ከም ዘለና ድማ ምስ ናይ እግዚኣብሔር ሰባት ሓቢርና ከም ዝፀለና ብፍላይ ከዓ ሰላምን ዕርቅን ኣብ ቀርኒ ኣፍሪቃ ብዝብል ናይ 7 መዓልቲ ጾምን ጸሎትን ከም ዝገበርና ዝዝከር እዩ ብዙሓት ሰባት ነዚ መልእኽቲ እዚ ዘይተረድኦም እንታይ ማለት እዩ ዝብሉ ነይሮም እዮም መንፈሳውያን ግና ነቲ ነገር ብዝበለፀ ክርድእዎ ዝኽእሉ ኮይኖም ኣምላኽ ዝገልጸሎም እዮም ስለዚ እቲ ኩነታት ምልስ ኢልና ተዳርኢናዮ ጠፍአ ሰብ ውሕድ ኣይኮነን ግን ኣቦታት ኣዴታት ኣብ ተፈላለየ ክፍሊ ዓለም ዘለዉ ኣገልገልቲ ናይ ኣምላኽ ሰባት ሓቢሮም ምሳና ኣብ ካልእ ክፍልታት እውን ባዕሎም ተላዒሎም ዝጸለይዎ ጸሎት ኩነታት ናይ ውግእ ከመይ ደው ከም ዝበለ ንዝክሮ ኢና ዘይተጸበናዮ እዋን ጠጠው ከም ዝበለ ንሰላም ከም ፀውዑ ንዝክር ኢና ድሕዚ ድማ ኣብዘን ዝሓለፋ 2 ወርሒ ነዚ መልእኽቲ እዚ መሊሱ ዘምፃለይ ቀዳማይ ኣብቲ ዝሓለፈ እዋን ዝመንፈስ እዚ ከም ዝቆሰለ ከም ዝወደቀ ሕጂ ግና ዳግማይ ክትንስእ ይደሊ ኣሎ እቲ መልእኽቲ እንታይ ዝብል እቲ ዝቆሰለ ዓሌት ዘፅንት መንፈስ ደጊሙ ክትንስእ ይደሊ ኣሎ እሞ ኣበርቲዕኹም ጸልዩ ዝብል እዚ መልእኽቲ እዚ ንጹር እዩ እቲ ዝቆሰለ ዓሌት ዘፅንት መንፈስ ዳግማይ ክትንስእ ይፍትን ኣሎ ስለዚ ቤተ ክርስቲያን ነታቶም ጸለይቲ ስለታቶም ኣብ ላዕሊ ዘለኹም ነዚ ደው ከተብሉ ብጸሎት ክትሓብሩ ንሰላም ክሰርሑ እግዚአብሔር ይደሊ ኣሎ ነቲ ሓደጋ ሕልፍ ኢልና ክንሪኦ እቲ ዝመፅእ ዘሎ መዓት እቲ ዝመፅእ ዘሎ ሽግር እቲ ዝመፅእ ዘሎ ጥፋት መዳረግቲ የብሉን ያክል ኢልና ኢድናን ልብናን ናብ ኣምላኽ ከነርኢ ኤርትራውያን ኢትዮጵያውያን ባርከስ እቲ ዓሌት ዝፈጠረ እግዚአብሔር እዩ ኤርትራዊ ከም ኤርትራዊ ኮይኑ ክውለድ ኢትዮጵያዊ ከም ኢትዮጵያዊ ኮይኑ ክውለድ ዶም ከይተረፈ ዝሃበ ኣምላኽ ንኩሉ ሰሪዕሉ ስለ ዘሎ ብምቅብባል ጸጋታትና እውን ብምክፍፋል ብጥዑይ ዝኾነ ሰላም ዘለዎ መገዲ ክንገብር ኣምላኽ ይደልየና እዩ ኣምላኽ ሰብ ክጠፍእ ኣይፈቱን እዩ ነፍሲ ክጠፍእ ኣይፈቱን እዩ ስለዚ ነዚ ቃል እዚ ዕሽሽ እንተበልና ደሞም
ካባና ክደልዮ እዩ ስለዚ ንመራሕቲ ሃይማኖት መራሕቲ ሃገር ሎሚ ጽቡቕ ነገር ጌርኩም ክትሓልፉ ኣምላኽ ይደግፍኩም ጸሎተይን ጸሎት ናይ ኣምላኽ ሰባትን እዩ ስለዚ ንሰላም ክንዛረብ ስቕ ምባል ሓጢኣት እዩ ዓመፅ ምግባር ኣይኮንኩን ዝብል ዘለኹ ኣምላኽ ኣብ ዝሃበና ምድራኽ ግና ሰላም ክትሰበኽ የኢትዮጵያ ሃይማኖት መሪዎች እግዚአብሔር የጠራችሁ መልካም እንድትሰብኩ በሰጣችሁ መድረክ ላይ ሰላም እንድታውጅ ነውና ዝም ማለት ኃጢአት መሆንን እናስታውስ ምላሳችንን እንጠብቅ የኛ ፖሊስ እንደዚህ ነው የመንግስታችን ውሳኔ እንደዚህ ነው በማለት እሳት አንጨምር ለዚህ እንደ ቤተ ክርስቲያን እንጸልይ ለትውልድ ዓላማ አድርገን እንጸልይ ለእግዚአብሔር ከተገዛን በረከቱ ምድሩ እግዚአብሔር ይፈውሰዋል ለዚህ ተቀዳሚት እዚያ ዘር እንዳይጠፋ የሰው ልጅ እንዳይጠፋ ወለዶ እንዳይጠፋ እንጠንቀቅ በሰላም የማይቻል ነገር የለም ናብታህለይቲ መልእክተይ ካኣቱ ቀዳማይ ብጥፍፋእ ኸውን እዩ ዝብል እዩ እንተዳ ብሰላም ተደይተፈትዮ እቲ ካልኣይ መልእክቲ ድማ ከርእየኒ ከሎ ኮምፒውተር እዩ ዘርእየኒ ኣብቲ ኮምፒውተር ከዓ ናይ ኤርትራን ናይ ኢትዮጵያን ካርታ እዩ ዘርእየኒ ማፕ ድሓር ግን ክልቲአን በብታራ ተመራሪሐን ካብቲ ማፕ ልክ ከምዚ ናብ ቢን ዝኣቱ ስእሊ ምስ ደምሰስካዮ ከምኡኤን ካብቲ ኮምፒውተር ከምዚ ኢለን ዝወፃ ሰንቢደ ተስኤ ማዕርኽ እንዲኡ ድዩ ስለዚ ደው ተደያቢልናዮ ስቴትለስ ካውንትሪስ ኢና ንኸውን እዚ እቲ ዘሰንበደኒ መልእኽቲ እዩ ንኢትዮጵያ ጥራሕ ኣይኮነን ንኤርትራ እዩ ንኤርትራ ጥራሕ ኣይኮነን ንኢትዮጵያ ከዓ እዩ ከም ሃገር ምዃኑ እውን ክንስእኖ ንኽእል ኢና ልክዕ ስእሊ ከም ዝድምሰስ በሪሩ ዝኸይድ ከምኡ እዩ ስለዚ እዚ መልእኽቲ እዚ እንተዳ ነፂግናዮ ሳዕቤኑ ከቢድ እዩ ዝኸውን ክልቲአን ሃገራት ከም ሃገር ዘይፍለጣሉ ስርዓት ዘይብሉ ዶብ ዘይብሉ ሃገር ይኸውን ዓመፅ ዝበዝሖ ዘመን መሳፍንቲ ተበታተነ ለዚ ሎሚ ንቃሉ ክንሰምዕ እዚ መጠንቀቕታ እዚ ናብ ተስፋ ኣምላኽ ክእትወልና ተስፋ ኣምላኽ ንመርፅ እግዚአብሔር ሓግዘና እቲ ሳልሳይ ዕንወት ዝረኣኽዎ ድማ ካብ ሰሜናዊ ክፍሊ ተበጊሱ ልክዕ ከምዚ ወሓዚ ምንጪ ከምዚ ኢሉ ንታሕቲ ንኢትዮጵያ ወሪዱ ናብ ቀርኒ ኣፍሪቃ ገፁ ክወርድ ከሎ እየ ዝርኦ እዚ 222 ይቕሬታ 220 ማለት እዩ ገለ ምሳይ ጽልዩ ኣቦታት ነቲ መልእኽቲ ቅድሚ መሕላፈይ እውን ሼር ዝገብሮም ኣቦታት ዕሊልና ኣሉ ኢና ዋው ኢልና ማለት እዩ ዘፍርሕ ኢልና ሕጂ ዝኸውን ዘሎ ከዓ ረኣይዎ ብሩኻት ኣብ ኤርትራ ናብ ኢትዮጵያን ጥራሕ ኣይኮነን ዘሎ ኣብ ሱዳን ዝኸውን ዘሎ ረኣይዎ ምጥፋእ ኣብ ዩጋንዳ እንታይ ይበሃል ኣሎ ኣብ ኬንያ እንታይ ይበሃል ኣሎ ኣብ ኢስት ኣፍሪቃ እንታይ ንኸውን ኣለና በዓል ሶማል ኩሉ ስለዚ ኤርትራን ኢትዮጵያን ብሰላም ነገረን ተደኣ ፈቲሕንኦ እቲ ተስፋ እዚ እዩ ንበረኸት ክኾነ እዩ ኣንጻሩ ተደኣ ኮይኑ ግን ንዕን ጥራሕ ዘይኮነ ንካልኦት እውን ዝልክም እዩ
ስለዚህ ንውግእ መወዳእታ ዝገብር እግዚአብሔር እዩ ናብ እግዚአብሔር ንመለስ ራብዓይ መልእኽተይ እዚ እውን ተቓል ጥራሕ ይኽብላ ስለተባሃልኩ ጥራሕ ይኽብላ ክብላ ስለ ዘለኒ ዝብላ እምበር ተፈላለየ ትንተና ናይ ፖለቲካ ድዩ ትርጉም ካልእ ሰብ ክህቦ ክእል እዩ ናይ ፖለቲካ ግን ነቶም ፖለቲከኛታት ንግደፎ ፍላይ መንፈሳውያን ዝኾንኩም ብርኻት መንፈሳዊ ነገር ንስራሕ ራብዓይ መልእኽተይ እምበር ሓንቲ ቃል እየ ሰሚዐ ኣብ ፌስቡክን ጠቂዐ እያ ነይረ ደብረፅዮን በረኸትና እዩ ዝብል እዩ ደብረፅዮን በረኸትና ትብል እዛ ቃል እዚኣ ኣብ ፌስቡክ ምጠቃዕኳ ገለ ኣሕዋት እውን ኣብኡ ክፅሕፉ ጀሚሮም ገለ ሰባት من دبرتين يخزن انتهي مالت كايو زبلون نيرو دكتور ايبلكون قال يبلكون ذا قال كم زال لا تايا دبرتين برهتنا ايو حجون قال مبرز قبل الله يبلي من البات دكتور دبرتين نمدر ايرتران تقراي كمون حليفون اثيوبيا برخت كون خير عين فريد قلطيفنا ምናልባት እግዚአብሔር ንዑ ስራሕ ጥቆመሉ ኸውን ሰላም ስለዚ ዛቃል ዚያ ንጸልየላ እግዚአብሔር ከዓ ምስክር ክበና እዩ ደብረጽዮን በረኸትና እዩ 2020 ዝመፀ መልእኽቲ እዩ ሕጂ እውን መሊስ እዩ ኣብ ባይታ እውን ንሪኦ ገለ ብልጭታ ክህሉ ክእል እዩ ናይ ሰላም መንገዲ ንመጨረሻ ዘቕረባ ግን እዚ ኩሉ መጠንቀቕታ እግዚአብሔር ምስ ተዛረበ እታ ሓምሸይቲ ነጥበይ ንምጥቕላል ሕራይ እንተበልኩም እንተተኣዘዝኩም ሲ ጣዕሚ እታ ምድሪ ክትበልዑ ኢኹም እዩ ኣብ ምእዛዝ ሕራይ ኣብ ምባል ምስ ቃል እግዚአብሔር ኣብ ምስምማዕ በረኸት ኣሎ ስለዚ ሰለስተ ነገራት ውፅኢት ናይዚ ሕራይ ምባልና ንነገራትና በሰላም ውዱ በረኸትና ኤርትራ ንኢትዮጵያ በረኸትና ኢትዮጵያ ንኤርትራ ብምቅብባል ብዓመት ዘይኮነ ናትና እዩ እዝን ከየበልካ ይቻላል ይከኣል እዩ ስለዚ በረከቱ የኤርትራም የኢትዮጵያም ለእኛ ብቻ ሳይሆን ለሁሉም ይበቃልና ስለዚህ በአመት ሳይሆን ብዙ ሰራዊት ስላለን ሳይሆን የውጊያ ልምድ ስለኖረን ሳይሆን የትናንቱ ድል እንችላለን በማለት ሳይሆን እግዚአብሔርን በመፍራት በሰላም ቢጨረስ በረከቱ ለኛ ብቻ ሳይሆን ለአፍሪካም ለሌላም ይሆናል ከዚህ ሶስት መልእክት ሰለስተ መልእክት ኤርትራ ዛዕባ ኤርትራ ቀዳማይ እዚ ስርዓት ብዘለዎ መገዲ መሰጋገሪ መንግስቲ ከም ዝመጽእ ጎይታ ተዛሪብሎ ቀዲሙ ሕጂ እውን ንሱ እዩ ዘሎ ነዚ ተወሳኺ መልእኽቲ ዝመጽእ እንታይ ዝብል እዩ ሓድሽ ወለዶን ምስቶም ቀዳሞት ኣቦታት ኣብ ኤርትራ ዘለዉ ተሳንዮም መሰጋገሪ መንግስቲ ከም ዝገብሩ ሕቶ ናይ ህዝቢ ዝዕግብ ዝምልስ ነገር እግዚአብሔር ከም ዝገብር ስለዚ ስርዓት ብዘለዎ መገዲ መንግስቲ ክቅየር እዩ ዝብል መልእኽቲ ቅድሚ ሕጂ ሕዲፈ ኣለኹ ሕጂ ከዓ ሓድሽ ወለዶን ኣቦታትን ነባራት ተጋደልቲ ኣቦታት ኣብ ዓዲ ዘለዉ ብሰላም መሰጋገሪ መንግስቲ ከም ዝገብሩ ኣምላኽ ተስፋ ይብል እቲ ካልኣይ ሓደ ስርዓት ብዘለዎ መገዲ መንግስቲ ከም ዝቅየር ካልኣይ መሰጋገሪ መንግስቲ ካብ ደገን ካብ ውሽጥን ሓድሽ ወለዶን ዝፀንሑ ቦታትን ስዱዳትን ትሩፋትን ኣምላኸም ዘተስእ እታ ሳልሳይ ከዓ ኤርትራን ኢትዮጵያን ንዕን ጥራሕ ዘይኮነ በረኸት ንኣፍሪቃ እውን በረኸትን ንፅቡቅ ኣብነትን ከም ዝኾና እግዚአብሔር በቃሉ ግን ነጊርና ኣሎ እምበኣርከስ ምክረይ እዚ እዩ
ካብቲ ዕቤት ንውጣ ሕነ ምፍዳይ ንኣምላኽ ንግደፉ ብኻልኦት ሃገራትን ዝግበር ባዕዳዊ ምትላል ደው ነብሎ ንቃወሞ ስለ ረብሐን ክብላ ህዝቢ ኤርትራን ንህዝቢ ኢትዮጵያን ኣብ ውግእ ክእትዋ ዝደልያ ሃገራት ማኒፕሌት ዝገብራ ሃገራት ሬዚስት ንግበር ታሪኻዊ ቆስሊ ኣይንተንክፍ ብብሔር ብዓለት ብቋንቋ ኣፅዋር ኣይንግበር ሰላም ንዝራእ ንወለዶ ንሓሉ ኣምላኽ ዝሃበና ተፈጥራዊ ጸጋታት ብፍቅሪ እምበር ብሓይሊ ኣይንድለዩ ብሓባር ከመይ ኢልና ንዓይ ብሽርክነት ኣብኡ ነድህብ መራኸቢ ብዙሃን ተሕልፉኻ ንውግእ ንጽልኢ ዘይኮነስ ንሰላም ንጠቐመሉ ገበርቲ ሰላም ውሉድ ኣምላኽ ክበሃሉ እዮም ተባሂሉሉ እግዚኣብሔር ህያው እዩ ንኤርትራ ንኢትዮጵያ ንባርኽ ተባረኹ ንእሽተይ ጸሎት ክንጽሊ ኢና ጋሻ ኣጋጣሚ ኣብ ማእኸልና ኣሎ ኣብዚኣ ክዕድመ እሞ ብጸሎት ገለ ክብለና እንተ ዳ ኣለኻ ክብለና እዩ ፓስተር ካብዞም ኣቦታት ናይ ኤርትራ ፓስተር ሳምሶን መርሃፅን ዌልካም ጣሚ ሕጂ ኣትዩ ንማንቸስተር ግን ኣቦታት ክመፁ ከለዎ እግዚኣብሔር ዕላማ ኣለዎ እሞ ኣብ ልብኻ ዘሎ ክትብለና ድሓርካ ኣብ ጸሎት ክንውድእ እግዚአብሔር አምላክ ተመስገነ ይሁን እግዚአብሔር ኣብ እዋኑን ኣብ ሰዓቱን ዝመሓላልፎ መልእኽቲ ኣለዎ እዩ እቲ መልእኽቲ ክስማዕ ግድነት እዩ ሓላፍነት እቲ ዝሰምዐ ድማ እንታይ ክገብር ከም ዘለዎ ውሳኔታት ናት እዩ እግዚአብሔር በቃሉ ኣይጋገን እዩ ቃሉ ድማ ሓቂ እዩ ለዝነት ቃል ሓቂ ናይ ምእዛዝ ሓላፍነት ናይ ነፍሲ ወከፍና እዩ ስለዚ ኣብ ልቢ ባርያ እግዚአብሔር ዝቐመጦ መልእኽቲ ንዑ ሰሚዕና ድማ ኣብ ምትግባር ከነውዕሎ ብተግባር ከነሪኦ ክንክእል እግዚአብሔር ነፍሲ ወከፍና ሓይሊ ሃብ ዝያዳ ኩሉ ነቶም ኣብ ፅፍሒ መሪሕነት ዘለው እግዚአብሔር ምስቱ ዓለም ከስፍሕ ይጸሊ ኣሜን ምክንያቱ ተሓላፍነት ተዋህቦም እግዚአብሔር ኣብ ኢዶም ዝሃቦም ንዖም እዩ ስለዚ እቲ ኢዶም ዝሃቦም እግዚአብሔር ከዓ ሓደ እዋን ከም ዝሓትት ከዓ ፍሉጥ እዩ ስለዚ እግዚአብሔር ኣምላኽ ተመስገነ ይሁን እስኪ ክጽሊ በዛዕባ እዚ ክጽልሞ ፈስረ ቅድሚ ምጽላይካ ሓንቲ መዝሙር ኣላ እሞኒ ኦኬ ንዓ ክንገብር ኢና ጎይታ ተመስገነ ይኹን እታ መዝሙር ካብ መዝሙር ሰላም ወየሱስ ጸሎተይ ስማዕ እያ ትብል እሞ ነዛ መዝሙር እዚኣ እንዳዘመርና ጸሎት ኮይንና እግዚአብሔር ጸሎትና ክሰምዕ ኩልና ኣብ ዘለና ኮይንና ጸሎት መንፈስ ሓቢርና ንጸሊ كم زلخو يمص بلوسك كندانا كله فصمك لمصناخ أقا ملسي ناي مدرنا እግዚአብሔር همزلخو يمص همزلخو يمص كندانا كله فصمك
ይመጽና አሜን ልብና በደም ካጽርየው እግዚአብሔር ስር ኩሉ ኃጢአት ደምስሳ ፈቃድ ልቤን ቅድሱ ይመጽና ባኻ ከምዘለኹ ይመጽ ክንዳና ኩሉ ፍጽምካ ይመጽና ባኻ ክብርን አምላክ ይኹን ናባይ ዝመፀ ደጎ ኣይክብሎን ኢሉ ንግዳም ኣይክብሎን ኢሉ እሞ እስከ ስለ ገዛ ርስናን ስለ ህዝብናን ኣብ ቅድሚ ኣምላኽ ንቕርብ ዘንቅነ እዚኣተን ጸሎት ኣብ ቅድሚ ኣምላኽ ብንስሓ ስለ ህዝብና ኤርትራውያን ኢትዮጵያውያን ባለችበት ለጸሎት ህብረት አንድ በመሆን እንድንጸልይ ይሄ የእግዚአብሔር ጥሪ ነውና አደራችሁ ፓስተር ይጸልይልናል። እግዚአብሔር ይመስገን። ኣብ ቃሉ ሲ ጸሎት ጻድቅ ብግብራ ብዙሕ ተስልጥ ይብል ትጻድቅ ዝጽልዮ ጸሎት ናይ ነፍስ ወከፍና ንጽልዮ እቲ ሰይጣን ዝኣመሞ ወይ ከዓ ዝመደቦ ደው ናይ ምባል ተኽእሎታት ኣሎ። ስለምንታይ ኤልያስ ከማና ዝኻሙ ሰብ እዩ ዝነበረ ዝናብ ከይዘንም ከዓ ጸሎት ጸለየ እሞ 3 ዓመትን 6 ወርሕን ኣብ ምድሪ ኣይዘነመን ኢሉ ከም ብሓድሽ ድማ ጸሎት ጸለየ ሰማይ ከዓ ዝናብ ሃበ ምድሩ ፍሬ ኣብቆለት። ነዚ ንጽልዮ ጸሎት እግዚአብሔር ምላሽ ከም ድህበና ኣሚን ናይና ክንጸሊ ስለዘን ክልተ ምድሪ ሃገራት ስለዞም ክልተ መራሕቲ ኣብ ጽፍሒ ስልጣናት ዘለውን ስለ ኣብያተ ክርስቲያናት መራሕቲ ስለዮም ኣዚና ኣምሪና ክንጽልለና ስለምንታይ ሲ መራሕን ድሕር ዓዊሩ ተመራሒ ጠፋ እዩ። እግዚአብሔር ነመስግነካ ኣለና ክብሪ ንህበካ ኣለና ንስኻ ልዑል ኣምላኽ ኢኻ ኣብቲ ላዕሊ ቦታኻ ኮንካ ድማ ኣብ ምድሪ ዝግበር ዘበሎ ኩሉ ትሪኦ ኢኻ መን ቁኑዕ ይገብር መን ጉጉይ ይገብር ትፈልጥ ኢኻ እግዚአብሔር ኣምላኽ ንሕና ግና ብመሲሉንን ደሲሉንን ንዛረቡ ብዙሕ ነገራት ኣሎ ነቲ ዘረባና ኸይረኣኻ ግና እግዚአብሔር ነቲ ምድርናን ኣብ ሃገርናን ኣብዘን ክልተ ሃገራት ዝኸውን ዘሎ ብዒንትኻ ዝሪኦ ዘሎ እግዚአብሔር ኣምላኽ ምስኻ ናይ መወዳእታ ክትገብረሉ ትኽእል ኢኻ እሞ እግዚአብሔር ኣቦ ናባኻ ሓሊፍና ንህበካ ኣለና ኣሜን ጌታ ወኣምላኽ ልቢ መራሕትና ተቆጻጸሮ ኣእምሮ መራሕትና ተቆጻጸሮ አንደበቶም ተቆጻጸሮ እግዚአብሔር ኣምላኽ ካብ ነፍስ ወከፍ ኣፍ ድወፅ ቃላት ካሃስ ክእል እዩ ካሃንጽ ክእል ስለዚህ እግዚአብሔር አምላክ ክቡር እንደሆነ ነገር መውጻእ ክእሉ መታን አሜን አሜን አፈቀደ ሚዲያ ድዛረቡ ዝረባት እግዚአብሔር አምላክ ቁኑዕ ናብ ፍቅርን ናብ ሰላምን ዘእንፈት እንበር ናብ ጽልን ናብ ባእስን ናብ ኩናትን ዝወስን ዝመርሕን ከይኸውን እግዚአብሔር አምላክ ነቶም ኩሎም ኣብ ሚዲያ ኮይኖም ዝዓዩ ናባኻ ሓሊፍና ንበካ ኣለና ኩለንተኦም ተቆጻጸር እግዚአብሔር ንምድርና ባረኽ ንህዝብና ባረኽ እግዚአብሔር አምላክ ነታ ምድርት ያሒዞማ መሪሕነት ሒዞማ ደሎንማ ንባረኽ ኣለና አሜን ምስቱ ዓለም መመልስካ ስፋሕዮ እግዚአብሔር አምላክ ጎይታ ንስኻ ዝበልካዮ ነትስኻ ዘቕረብካዮ መልእኽቲ ሰሚዖሞ ድማ እግዚአብሔር አብሮ ህድእ ኢሎም ምልስ ኢሎም እግዚአብሔር እንታይ ይብለና ኣሎ ክብሉ ክእሉ መታን መንፈሳዊ ዒንቶም መንፈሳዊ እዛኖም ክፈተሎም ወአምላክ ህዝብና ናባኻ ሓሊፍና ንበካ ኣለና ሰይጣን ኣብ ልዕሊ ምድርና ናብ ልዕሊ ህዝብና ዝኣመሙ እማመ ኩሉ ብጎይታናን መድሓኒናን ብኢየሱስ ክርስቶስ ሽም ንወቕዖ ኣለና ሞት ኣይኹን ውግእ ኣይኹን ፌራን እግዚአብሔር አምላኽ እንሆ ዝተፈላለዩ ሕማማት ናብ ምድርና ይኹን ምድርና በኣኻ ትባረኽ ምድርና እግዚአብሔር አምላኽ ብውግእን ብወረውግእን ዘይኮነስ ብወንጌል ትፍለጠሉ ዘመን ግበሮ
كم مدرنا زوج كل سلام ناب عالم وسي እግዚአብሔር አምላኬ ጎይታ انه ፍሉይ ዝኾነ መልእኽቲ ከም መሓላለፍ ንጽል ኣለና ኩሉ ክብርን ዓኻበካ ኣለኹ ሓወይ ፓስተሩን ኣብ ዝፈንካረው ክበለኹ ነቲ ስኻ ዝሃብካዮ ክዛርብ ምኽኣሉ ከዓ ሓይሊ ትብዓት ስለ ዝሃብካዮ ተመስገን ነዚ ድማ ምላሽ ከም ትበና ንኣምን ኢና እሞ ክብሪ ኩሉ ንዓኻ ይኹን እብል ብስም ተፍቅሮ ድኻ ጎይታናን መድሓኒናን ኢየሱስ ክርስቶስ ጸለኹ አሜን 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 ጎይታ ባርኩም ሎሚ መልእኽትና ኣብዝን ውዳ ኣለና ከም ፍቓድ ኣምላኽ ዘንተሪፈን ዘለዋ ናይ ኖቨምበር ከም ጥዕመና ኮይና ብቤተ ክርስቲያን ደረጃ ድዩ ብግልና ድዩ ዝገለ ናይ ጸሎት ጉጅለታት ብምዃን ነዚ ኣርእስቲ እዚ እንዳዘከርና ጸሎት ኩላትና ንትጋ ብሂሊንግ ኢን ፒስ ዝወሃብ ዝካየድ ናይ ዓመታዊ ጸሎት ኣለና ኣብ ዲሰምበር ስለዚ ናይዚ ዓመት እዚ ካብ ዕለት 1 ዲሰምበር ይኽጅምር 21 መዓልቲ ለዛ ኣብዚ ክትሳተፉ ትደልዩ ኣገልገልቲ ሕዋታሓት ኩልኩም እቲ ፕሮግራም ክንሰደርኩም ምናልባት ኮንታክት እንተዳ ዘይብልኩም ኮይኑ ምሳና ረኸቡና ዕለት 1 ክሳብ ዕለት 21 ናይ ሂሊንግ ኢን ፒስ ነዛ ርእስቲ እዚ ሒዝና እንተ ኣምላኽ ዝመርሓና ክንጽልይና ጎይታ ባርኩም ሻሎም ንኩሉ ለስዩ Thank you, Bob. God bless you. كندل الحقي بوان إذا تقرب مدد وقعي قدسان تمكرو قداموت دلدل والوابطات حرش ولدن إنكاونتر ويتعطرو دماسكو مسكرنا في وطن أقل قلوت بيت كريستيان بدهوتات مفتحيون كال إذا تقرب مدبكم مدب كندل الحقي بحقي